سلام زخبركم تخططتنا يوتيوب شانلنا للوم على زحزنا في سامات سبورت حزيركم امس مر قريب لكم بزعه مانشستر يونايتد حدش سلطاني ارسنال لماركو جي حدش حبريتا زوصون خالو زعباتات حزيركم امس مر قريب لكم اسكام ودات حبيركم صنحوا حدش سلطان تشيلسي ليام روزنير نتاو صيت ممعبال من اسيات تصاوتي زخونت عباي غانتا مانشستر يونايتد سر أليكسون فورغسون كمثل كم زدل ابستراكفور بريج غليصو حدا كابت مخنيات شمات ابتا ببوكوس اتونن ستراكبرغ مس من اسيات زرخو بعوت كوينو اب معراب لندن زك دغمو عمانكو وهبو እዩ ማሬስካ አዩነት አባላትን ጋንቱ ከመርጽ ከም ዝኽእል ከም ዝተነግሮን ዋላ ኣብ ጽቡቕ ጽዋታታት ኣብ ዝህልወሉ እዋን ናይ ውልቀ ሰባት ደቂቕ ከም ማሓድር ከም ዘለዎን ኣማሪሩ ነይሩ እዛ ስልጣን ግነቶም ውሳነታት ክወስድ ናጽነት ክወሃቦ ምዃኑ ኣጽኒዑ እኳ እንተነበረ ኣብታ ክለብ መንእስያት ኮርድ መምዕባል ዘለዎ ድሌት ግን ልዑል ምዃኑ ገሊጹ ሮዞኒየር ኣብ ስትራክበርግ ጋንቱ ምስ ቸልሲ ተመሳሰል ምዃና ይኣምን እዚ እንግሊዛዊ አሰልጣኒነታ ኣነ ዘሰልጠንኩ ዋጋንታ ስትራክበርግ እንተሪእኻያ ብጽቡቕ ስለ ዘጻውታ ኩሉ ሰብ ምርኣይ ባህ ይብሎ ስለምንታይ መንእስያት ብቑዓት ንምጉዳእቲ ዝውሓድ ተቐላዓት ስለ ዝነበሩ ኣብዚ ነዚ ንከይፍጠር ናይ ሓቂ ብርትዕ ክሰርሕ እየ ክብል ገሊጹ ቶተንሃም ነቲ ኣስቶን ቪላ ንኮኸብ ኣትሌቲኮ ማድሪድ ኮነር ጋላገር ንምግዛእ ዝሓሰበቶ ንምጭዋድ ለይቲ ዘለዋ ትመስል ኦናይ እምሪ ዝመርሓ ጋንታ ኣብ ውድድር ዋንጫ ፕሪምየር ሊግ ርክብ ክትገብር ኣብ ዝፅዕረሉ ዘላ እዋን ኣብዚ ዓመት ስፖርት ንዋንጫታት እውን ክትወዳደር ኣብ ትፍትነሉ ዘላ እዋን ብዕምቆት ዝያዳ ሓይሊ ክትጽበ ጸኒሓ እያ ስፐርስ ግን ኣብ ኤፍኤ ካፕ ቪላንስ ድሕሪ ምስንባቶም ድሕሪ መዓልታት ኣብ ሓደ መዓልቲ ናብ ፖስት ክትስዕባ ትኽእል እያ ትመስል ማንቸስተር ዩናይትድ ንሩበን ኣሞሪም ብምትካእ ቀጻሊ ቋሚ ዋና ኣሰልጣን እታ ክለብ ክኸውን ዝኽእል ሕጽያት 4 ተጻወት ዝሓቆፈ ዝርዝር ኣውጽያ ኣሰልጣኒ ፓሪስ ሰን ጀርመን ሉዊስ ኤንሪክ ዋና ኣሰልጣኒ ማውሪሲዮ ፖቼቲኖ ኣብ ራዳር ቀያሕቲ ሰይጣውንቲ ከለው ማይክል ካሪክ ድማ ክሳብ መወዳእታ ዓመተ ስፖርት 2025-26 ብግዚያዊ መንገዲ ክወሃቦ ትጽቢት ይግበር ደቂ ጋንቱ ብሩኖ ፈርናንዴዝ ማንቸስተር ዩናይትድ እዚ ፖርቹጋላዊ ኣብ ኦልድ ትራፎርድ ዝካየድ ዘሎ ዕግርግር ያክል ስለ ዘሎ ኣብ ዝክራማ ድሕሪ ዋንጫ ዓለም ሓድሽ ኣፈረምቲ ካብ ዩናይትድ ክወጽ ምዃኑ ፈሪሖም ኣለዉ እዚ ወዲ 31 ዓመት ተጻዋታይ ኣቀዲሙ እታ ክለብ ዝሓለፈ ዓመት ክትሸጦ ፍቃደኛ ምዃና ተጎዲኡ ሓዚኑ ከም ዝነበረን ኣብ መወዳእታ ናይዚ ዓመት ስፖርት ካብ ካልእ ክሰጋገር እንተኾይኑ ደቂ ጋንቱ ከም ዘይወቕስዎን ይገልጽ እዚ ሓለቓ ጋንታ ዩናይትድ ኣብ ወርሒ ሕዳር ኣሰልጣኒ ይነብር ኣሞሪም እታ ክለብ ክኸይድ ድሌት እኳ እንተሃለዋ ዝሓለፈ ክራማት ክጸንሕ ከም ዝኣመኖ ተኣሚኑ ነይሩ ሕዚ ኣሞሪም ካብ ስርሑ ምስ ተባረረ ሓድሽ ደመናታት ዘይርጉጽነት ኣብ ልዕሊ ኩነታት ኣሰልጠንቲ እታ ክለብ ተንጠልጢሉ ኣብ ዘለሉ እዋን ፈርናንዴዝ ኣብ ኦልድ ትራፎርድ ንሓደ መዓልቲ ክጽውዖ ናብ ሓድሽ ኣፈረምቲ ክሰጋገር ድልው ምዃኑን ምንጭታት ይሕብሩ እዚ ወዲ 31 ዓመት ፖርቹጋላዊ ኣብ ወርሒ ጥሪ 2020 ናብታ ክለብ ካብ ዝጽንበር እንዳሓር ዝበለጸት ጸዋታ ዩናይትድ ኮይኑ ዝጸንሐ ኮይኑ ሕዚ ዘለዎ ውዕሊ ድማ ኣብ ሰነ 2017 ዝዛዘም ኮይኑ እዚ ማለት እዚ ክራማት ካብ ናይ መወዳእታ ዕድላት እታ ክለብ ክኸውን ይኽእል እዩ ነዚ ጸዋታ ሸይጣ ካፕትን ስፖርቲንግ ሊዝበን ኣገልግሎቱ ዝኸፈለቱ ናይ መጀመርያ 47 ሚልዮን ፓውንድ ወይ ድማ 62.9 ሚልዮን ዶላር ምምላስ ክትረክብ እያ ማርኮ ጉሄ ውድድራት ዋንጫ ብቁዕነት ተጻወት ዝምልከት ለውጢ ሕጊ ኤፍኤ ካፕ እዛ ሓለቓ ጋንታ ክሪስታል ፓላስ ኣካል ናይቲ ንእንግሊዝ ዘውዲ ኤፍኤ ካፕ ንምክልኻል ኣብ ልዕሊ ሚኖውስ 2-1 ዝተሰዓረትሉ ዘሕፍር ኮይኑ ኣብ ሞስኮት ዝውውር ምስጋር ጥሪ ናብ ማንቸስተር ሲቲ ወይ ናብ ኣርሰናል ምቕያር እንተፈጺሙ ግን ኣብ ውድድር ክቐጽል ምዃኑ ገሊጾም ቅድሚ ሕዚ ኣብ ዝሓለፈ ዙርያ ውድድር ዋንጫ እንግሊዝ ተሳተፉ ተጻወቲ ኣብ ተመሳሳሊ ዓመት ስፖርት ምስ ሓዳስ ክለቦም ክጻወት ኣይፍቀደሎም ነይሩ እቲ ዝሓለፈ ስሪት ናይዚ ሕጊ ሓደ ተጻዋታይ ኣብ ተመሳሳሊ ዓመት ስፖርት ምስ ሓንቲ ክለብ ጥራይ ኣብቲ ውድድር ክሳተፍ ዝብል ነይሩ እዚ ግን ብናይ ዝስዕብ ተወሳኺ ኣብ መጻረይ ውድድር ንሓንቲ ክለብ ተጻዋይቱ ከምኡ እውን እቲ ውድድር ፕሮፐር እንተበዝሐ ንሓንቲ ካልእ ክለብ ኣብቲ ውድድር ፕሮፐር ክጻወት ይኽእል እዩ ግን ኣብ ዝኾነ ዙርያ ናይቲ ውድድር እንተበዝሐ ንሓንቲ ክለብ ጥራይ ክጻወት ይኽእል ብመሰረቱ ሓደ ተጻዋታይ ሕዚ ኣብ ተመሳሳሊ ውድድር ንኻልእ ክለብ ክጻወት ይኽእል እዩ ክሳብ ኣብ ሓደ ዙርያ ዘይሃለው
ዝሓለፈ ዓመት ዳግማይ ጸወታታት ኤፍኤ ካፕ ምስተሰረዘ እቲ እንኳ ሓቀኛ ዕድል እቲ ኩነታት ክፍጠር ዝኽእል ተጻዋታይ ኣብ ክልተ እግሪ ፍርቂ ፍጻመ ካራባኦ ካፕ ኣብ መንጎ ክለባት ዝቕይር ክኸውን ይኽእል። እቲ ሕጊ ብልቓሕቲ ጸወታ ኣብ ታሕተዋይ ሊግ ክለባት ክቐርቡ ክፍቀድ ኣለዎ ቅድሚ ኣብ ዳሕሮት ዙርያታት ውድድራት ንዋና ክለቦም ምውካል እንተኾነ ግን ከም በዓል ጉህ ዝኣምሰሉ ልዑል ደረጃ ዘለዎም ሽቶታት ዝውውር እውን ክጠቅም ይኽእል እዩ። ቅድሚ ናብ ዝቕጽል ዜና ምሕላፍና ሜክ ሹር ላይክ ሼር ሳብስክራይብ ምግባርኩም። ዳይሬክተር አልቲሃድ ራሞስ ፕላነስ ሓለቓ ጋንታ ኮኸብ ኣጥቃዒ እታ ክለብ ካሪም ቤንዜማ ኣብ ስዑድ ዓረብ ጻንሒቱ ክናውሕ ምዃኑ ይእምን። እዚ ወዲ 38 ዓመት ተጻዋታይ ውዕሊ ኣብ ሰነ 2026 ክወዳእ ምዃኑ ተፈሊጡ። ኣብ መወዳእታ ዝሓለፈ ዓመት ኣብ ማእኸላይ ምብራቕ ጻንሒቱ ንምንዋሕ ንዘቐረበሉ ሕቶታት ሚስጥራዊ መልሲ ምስ ሃበ ብዛዕባ መጻኢ 5 ተዓወት ቻምፒየንስ ሊግ ዝረኸበ ተጻዋታይ ዝምልከት ግምታት እናተጋደደ ይኸይድ ኣሎ። ዳይሬክተር እዚ ክለብ ምስ ስፔናዊ ጋዜጠኛ ኣብ ዝገበርዎ ቃለ መሕትት ብዛዕባ ናይ ዝተዓዋቲ ባላንዶር ተሓቲቱ ዳይሬክተር ስፖርት አልቲሃድ ቤንዜማ ኣብ ስዑድ ዓረብ ጻንሒቱ ከናውሕ ከም ዝደሊ ሓሳብ ኣቕሪቡ። እዚ ድማ ኣብ ወርሒ ታሕሳስ ዝወፅእ ፀብጻብ ዝጋጨ ኮይኑ ቤንዜማ ኣብ ክራማት ውዕሉ ምስ ተወድአ ካብታ ክለብ ክወፅእ ድልው ምዃኑ ዝሕብር እዩ። ፈረንሳዊት ማዕኸን ከም ዝገለጸቶ እዚ ወዲ 38 ዓመት ተጻዋታይ ካልኦት ማዕኸናት ዜና ድሮ ምስ አልቲሃድ ሓድሽ ውዕላት ከም ዝተስማዕምዐን እኳ እንተገለጸ ሓድሽ ውዕሊ ከም ዘይተስማዕምዐ ሓቢሩ። ቤንዜማ ኣብ መወዳእታ ዘርአዮ ብቕዓት ከይኖ መወዳእታ ዓመት ስፖርት 2026 ነዛ ክለብ ስራሕ ክሰርሕ ልዕሊ ዓቕሙ ምዃኑ ይሕብር። እዚ ወዲ 38 ዓመት ኣጥቃዒ ዓርቢ ምሸት ምስ ኣልክሉድ 4-0 ኣብ ዝተዓወተሉ ግዜ ኣብ 22 ደቂቕ ሃትሪክ ኣመዝጊቡ። ኣብዚ ዓመት ስፖርት ኣብ 17 ጸወታታት 15 ሽቶታት ብምምዝጋብ ቅድሚ ዋንጫ ዓለም 2026 ናብ ሃገራዊት ጋንታ ኣመዳድባ ፈረንሳ ክምለስ ይኽእል እዩ እናተባህለ ይርከብ። ሃሪኬን እዚ ሓለቓ ጋንታ እንግሊዝ ንዋንጫ ወነንቲ ጀርመን ካልእ ዘደንቕ ሽቶ ኣመዝጊብላ። ኣብ ዝሓለፈ ግዜ ንወልፍስበርግ 8-1 ኣብ ዝሰዓርሉ ግዜ እቲ ጻዕሪ ንዓመቱ ስፖርት ናብ 20 ሽቶታት ሊግ ወሲድዎ። ዳርጋ ን60 ዓመት ዝጸንሐ ክብረ ወሰን ቡንደስሊጋ ክስበር ይኽእል እዩ። ኬን ኣብ 2023 ንፕሪምየር ሊግ ኣብ ዝፋነወሉ ዝነበረ እዋን ምስ ቁልዕነቱ ክለብ ቶተንሃም ዝነበሮ ርክብ ኣቋሪጹ ኣብ 280 ኣጋጣሚታት ሽቶ ስፐርስ ብምርካብ ካብ ሰሜን ለንደን ወፂኡ ናይ ኩሉ ግዜ መሪሕ ኣመዝጋቢ ሽቶ ስፐርስ ኮይኑ ኣብ 2024-25 ዋንጫታት ቡንደስሊጋ ድማ ውሑስ ኮይኑ ካብኡ ንድሓር ናብ ስፖር ካፕ ብምኻድ ኣብ 2026 ምስ ክለባትን ሃገራትን ክብርታት ንምጉንጻፍ ይሰርሕ ከም ዘሎ ይገልጽ። ሃሪኬን ኣንጻር ወልፍስበርግ ካብ ትሕቲ መስመር ምክልኻል ንዝተዋሃበ መስተንክር ቅላዕ ብምውዳቕ ባየር ሙኒክ 8 ሽቶታት ብምዝጋብ ኣብዚ ዓመት ስፖርት ኣብ ላዕለዋይ ደረጃ ጀርመን ናይቲ ዘይተሰዓረት ክብረ ወሰን ዓቂባ። እዚ ዘፍርሕ ቁጽሪ 9 ኣብ ኩሉ ውድድራት 31 ሽቶታት ኣመዝጊቡ። ሎምዕሊ ዝሓዝናዮ ፍጻመታት ስፖርት እዚኦም ይመስሉ ነይሮም። ኣብ ቀጻሊ ብኻሊእ ዛዕባ እስካዕ ንራኸብ። ሰላም።